أرست زينة أب ورداء عسر وجرات ب34 مليون بر تسجنان هنساتن استجبر لهم بروجكتات تمرعهم زي حفصنا يوم هرتي عقن بزي بلو دقس كاب مطفاء كن كنت أبي قبائلهم نبرتي ورداء قول مخدع بمنجست فيدرال زي وضع حدوش آواج جبري كنتات كتابات تقرأي أي جنازبن تباحيلو كاب وضعي ديمقراطية ريبابليك كونغون رواندان سمع سلام تفراريمان تعنا بالله كما يتمسيوز خبركم تملكتنا كاب تلفزيون تقراي نعلت عرب الساعات حدا نايمشت زبلنا يوم زيناتات كابزي كاب استوديو تلفزيون تقراي بقد صحيزنا لكم قريبنا لنا زيناتات زعلتنا مرحنا أنا ريم كحساي بمراي ملكت قوانقوا دما ألم صحيح حق وصحابيناكم كنسأني حنا قلمنا بعلتها وزرزة زيناتات مسكرنا حزت زيناتات زعلت مسارحتنا سارة بحالي خطاتينا كل ملس عجامي مسكن دعنا بالناس خبركم تملكتنا حزرتي زبزبات النهم عبالات بوليس زوا سمين معراب تقرأي وردات حتى يقرروا نايستز أقوم مصدرع سوات زرعتهم ووقتوا بزي حلو الزناب كي هس كي بلاشو وفرع عزيديوم أسهليتهم زلهم حاجز عزيد استقبر لهم صدرع سوات بوغنهم عبالات بوليس زوا سمين معراب تقرأي نصدرع سوات قراتيبهم زرعت بمعزادهم عزيهم حقوسات كم زخونون فولي مورال كم زفتر لهم من يوم ناقلت وزركبهم اتياب استفلالو يتابعت الترخيبهم زقبر ووسد حاجز سدرا سوات زرعتهم كسابنا وقفهم زاتو عبقونهم كوينهم نمحقاز حاجز كم زقبرو دماعتهم عوالات بوليسهم قليسهم زالو قديات كومنيكيشن وردات حتى يقرارو كم زابزاو تكال جوار سناي وورلد فيجن إثيوبيا جنفر عداق عربي عم محدار اندابات أحما كتما عداق عربي باربعتنا وحموشة مليون برز أجانا بصوري مستمعيو أسالي تزلهم نبرت ختما عداق عربي بوغنو مابتا كسما سفيح أجام بصوري ستة ماي كمزلون إذا دمانا محبرة قطعة مقصقاس أجامي كوينو مسونحيهم قليت أمزلهم تكال جوار سناي وورلد فيجن إثيوبيا نزو صدوتو وقصدما نز أجام زق على الكمزخونة يمنا قليت أزلهم حرف بيت صحفات قلقالوت مستمعي كتما عداق عربي هي قبر جرجس أبتا كتما سفيح أجام صوري مستمعي كمزلون بعقمة وردا زي كالزنبرة نبرت كال جبار سنة وورلد فيجن إثيوبيا بحدش بامباتات ما يمتكو نتزنبرة حزرت قرب مستمعي زي كال الكمزخونة إمجاليسهم أتحبارت كال جبار سنة وورلد فيجن إثيوبيا جنفر عداق عربي عيتذكرت قبر كيدان أجام مستمعي تكتما بمردا مسمرة رحن نبرتن زت بمكان نتيجة بلاشوا ماشين بروعتنا 5 مليون بروز أي بمسجان زباخن زنبرة ماين عبر حكم زو عليه محابيرهم قديات كومنيكيشن ندباز أحما كمز أبزامو بمتحبار وانجيلاويت بيتكريستيان هيوت برهان عداق عربن أمانيل حبرات وانجيلاويان بيتكريستيان شوعات مليون بر نحدا 120 دق أنستيو حقي زولهم أم محدار نبات أحمد أتاو مدقعت زكاة زمن دق أنستيو تنحدا 120 هيوت برهان مس أمانيل بيتكريستيان بمتحبار نشوعات ورحيب شوعات زور نايسنا أمرون أكلاون حويت ناي مقبح حجز ناي تمرت دقافن كم استقبر لنا تدقاف دماغ على مخانوت حبار هيوت برهان عداق عربن باستر برهان قبر كريستوس يوم قليزهم بجنوسيداو كينات بورارت حيلتات أتاو تقعد سبت حنتن بزدقدد عدق أنستيو 30 كلتن دق أنستيو هيوت برهان بيت كريستيان كل عينة وزع شفينو عب ريفيرال هوسبيتال عيدر عب أقسم ريفيرال هوسبيتال كحكمان عم نورمان وعبرون كملسان كمز قبرات حواري كيد سرعة صوتا ويزورو عميت قبر ميكيلين حبيران زلوام كنتيبا محدار ندبات أحما عيتا قبر
ተክለ ሃይማኖት ህይወት ብርሃን ምስ መዳርክቲ አካላት ጾታዊ ጥቃት ንዝበጽሕ ደቂ አንስትዮ ሕውየትና አእምሮን አካላውን ክረኽባ ድማ ዝገበራ በርክቶ እዮም ምስጋና አሪባም ዘለው ዩኒቨርሲቲ ራያ ካብ ካልኣይ ክሳብ 4ይ ዓመት ኣብ ዝነበረ ከይዲ ምምሃር ምስትምሃር ልዑል ውጽኢት ንዘመዝገቡ 55 ልዑል ውጽኢት ዘመዝገቡ ተማሃሮ እዮም ሽልማት ኣበርኪቱ ዘሎም እቲ ዩኒቨርሲቲ ንተኸታተልቲ 4 ዓመታት ብሉጽ ውጽኢት ንዘመዝገቡ 55 ተማሃሮ ሽልማት ገንዘብን ምስክር ወረቐትን ከም ዘበርካተሎም ተሓቢሩ ፕሬዚደንት እቲ ዩኒቨርሲቲ ፕሮፌሰር ታደሰ ደጀኔ ዩኒቨርሲቲ ራያ ጽሬት ትምህርቲ ኣመረጋጋጽ ኣበርቲዑ ይሰርሕ መላው ንተኸታተልቲ 4 ዓመታት መውጽኢ ፈተና ወሰዱ ተማሃሮ በብቕዓት መላፎም ድማ እዮም ኣዘኻኺሮም ዘለው ጸብጻብ ሃፍቱ ብስራትዩ ከም ዘመላክቱ ዲሞክራሲያዊት ሪፐብሊክ ኮንጎን ሩዋንዳን ስምምዕ ሰላም ፈሪመን ክብል ቢቢሲ ኣብ ዘውፅኦ ሓበሬታ መላኺቱሎም ኣብ ዋሽንግተን ዲሲ ፕሬዚደንት ሩዋንዳ ፖል ካጋሜን ፕሬዚደንት ዲሞክራሲያዊ ሪፐብሊክ ኮንጎ ሰላም ስምምዕ ምፍራሞም ተገሊጹ ሰላም ስምምዕ ክልቲአን ሃገራት ሰፊሕ ቁጠባዊ ምትእስሳር ከም ዝፈጥርን ነቲ ዘሎ ጎንፂ ደው ክብልን ትፅቢት ከም ዝግበረሉ ተመላኺቱ ኣብቲ ውዕሊ ሰላም ስምምዕ ዝተረኽቡ ፕሬዚደንት ትራምፕ ክልቲአን ሃገራት ዝፈረማሉ ስምምዕ ሰላም ኣዝዩ ዝናድ ከም ዝኾነ እዮም ገሊጾም እቲ ንዓሰርተታት ዓመታት ጸንሐ ኩናት ደው ክብልን ዝተመዛበሉ ወገናት ናብ መረበቶም ክምለሱን ከምኡውን ሓዱሽ መዋቕር ቁጠባዊ ዕብየት ካናጻን ኣብቲ ስምምዕ ምፍራመን ቢቢሲ ጠቒሳ መሳርሕትና ትዕግስቲ ሓዱሽ እያ ጸብጺባቶ ዕለታዊ ሓጸር ጸብጻባት ነዚኦም ይመስሉ ነይሮም ስለመከታተልኩም ኣመስጊና ናብ ኣድያም ክመልሰኩም የመስግን ሳራን ትንቀጽል በዝርዝርና በዝሐዝራይም ዜናታት ክንሰግር ፈለማ ቢሮ ጥዕና ትግራይ ካብ ታሕሳስ 6 ክሳብ ታሕሳስ 9 2018 ዓመተ ምህረት ንልዕሊ 1 ሚልዮን 5 ዓመት ህጻናት ወፍሪ ክታበት ሕማም ኣልምሲ ከም ዝህብ ኣፍሊጦም እቲ ቢሮ ነቲ ወፍሪ ክታበት ሕማም ኣልምሲ ተመልኪቱ ምስ መዳርክቲ ኣካላት ክልላዊ መድረኽ ኣሳሊጥሎ ሪፖርተርና ዮሃና ወላይ ድማ እቲ መድረኽ ተኸታቲላ ጸብጻብ ኣዋሪዳላ ቢሮ ጥዕና ትግራይ ካብ 6 ክሳብ 9 ታሕሳስ 2018 ዓመተ ምህረት ንልዕሊ 1 ሚልዮን 5 ዓመት ህጻናት ወፍሪ ክትባት ሕማም ኣልምሲ ከም ዝህብ ኣፍሊጦም እቲ ቢሮ ኣብቲ ዘሳለጦ ወፍሪ መሰረት ብምግባር ምስ መዳርግቲ ኣካላት ክልላዊ መድረኽ ምኽክር ኣሳሊጡ ኣብ ቢሮ ጥዕና ትግራይ ክኢላ ክታበት ኣይተ ኣዋሽ ሓድጉ ወፍሪ ክታበት ፖሊዮ ንምሃብ ዓሊሞም ይሰርሑ ከም ዘለው ይገልጽ ጸረ ኣልምሲ ክታበት ንምሃብ ኣብ ቅድሜና ታሕሳስ 6 ጀሚሩ ንምሃብ ፕሮግራም ሒዝና ኣለና ስለዚህ እዚ ኩሉ ዝምልከታ ኣካል ፈሊጥዎ ኣብቲ ወፍሪ ንናይ ግዲኡ ንኽዋፃ زعلم أيوت مس كتبات حمام بوليو تخاتيلون كتبات مكلاخل تسلام كبدي كم زوهاب أيت عواش حدقو أرديهم أنا يتسلام كبدي رخص مكلاخلي زخنة ويكعبنا إنجزنيات صواعو ناي هيباتايتس بي إنفكشن مكلاخلي زبهال كتابة التعاتاتين لنا سلز كتابة زي كاب لومي جميرو بزملكة معكلات أفلط دودابي كاب تصحف اللي وان جميرو وتكالات عنا ኣብ ግልጋሎት ኩዕል ተዳሊና ኣለና ስለዚ ኩለና ብትካላት ጥዕና ዝወለዳ ዴታት ኮና ይኽላየን ከዓም ንዓል ኮይኑ ወን ኣብ ገዛ ዝወለዳ ዴታት ውን ሓዊሱ ኣብ ውሽጢ 24 ሰዓት ዝግልጋሎት እዚ ክረኽቡ ወፃውንቲ زعلم أب بيرو عنا تجري كيلا ملاي حدا قات عنا حبرت سب أي تيمان حدش اتكتابت أب تحت جزيام محدار تجري أب زركبا كلن زواتات جزان جزا كم زوها قليت زمصان تزيهم قرم حزي يكتبوا أي كتبوا بزي قدس كلهم بحوار يكتبوا مالتيهم كام شنش قاعد شعت تحساس زلوا معلت مالتيو تنت مرتنا بيت سب جزان نقدر أصل الخطبة حبرت سب نزف فليتو دقو أدالي يقصنا خير الله مالتيو سلزي كناب كابي 1 مليون 680 490 حدا زخون هتصاون تقلعت كنخطبوا ياو تارجت غيرنا طلعلنا لنا مالتي
اتكتابت كاب زمت زخفاء حمام المسي أقدم كان مكل خال زخل كم زخانة تساتفت تمدرخ قالت السنكلنا زي حرق زي نحتفطيرو كده إحنا يخلين وراء بقى عن كل زي سنكلنا خويني تسنكلي دنبرت هسعان مالتي سلذي عفت حبرت السب نتوم هسعونتي تعيات خونو زجاج يفتروا له مالتي سلذي تعيات خون زجاج نحتفطيرهم كعمي تحبرت سوون تتقامي خون تمنقسون تتقامي خون تعنا زلوا ولود نحرك كركب كينو كابس أنتم جمير بحكم الناس وهاو بتمرت بزق بأخقات اللومبر من مسايمانتاو استمروا ذكرنا يكون سلذي زي ولدي كفلت ويقبع مالتي بيت صحفة داقمة هنسات نحوية التقراي ببروجكت 3R أب وردا إسراء عدي وجرات بالعلك لتميتن 50 مليون بر كابز صار حمزلو 59 بروجكتات ب34 مليون بر أبوشت 4 توارح استسرحون سسقانون 3 مسارة لمعاتات أمريقهم نتم سانز بروجكتات لمعازة مسكونو نبرتت وردا كمالو ز قبوم توسعت سراحتي زملكتهم أكالات هرت غيرهم كسرح لدما حاتيتهم ساميل جبرتاتيوس بزرزر حيزو الله بيت صحفة داقمة هنسات حوية تقراي كابانك عالم بسترخب بجت ببروجكت 3R أبو ورد 10 عد وجرات بالعلى 353 مليون قرشي يسرحوا ملخو كابز ولا 59 بروجكتات ب 34 مليون برزهانه صومن زصغنو من سرحت قداماي برك بيت تمرت عد مسنو صغنا خالأي برك بيت تمرت عد قيحن سرحت ماي عد قيحن او وشت 4 اوارح سريحو امريقهم هنتات حدا بلوكن صغنا كلهم بلوكاتن ممهر كفلتات مول قداماي برك بيت تمرتي عد مسنو صغنا خالأي برك بيت تمرت قداماي ويانا عد قيحن سرحت صري ستماي عد قيحن كبانك عالم بسترخب بجت كم زهانصومن كم تصغنومن እዚ ድማ አካል ስራሕትቶም 59 ፕሮጀክታት ምዃኑ አተሓባሪ 3R ፕሮጀክት 10 ዓዲ ወጀራት ኣይተ ህንፃ አማረ ይሕብሩ ካብተን ኣብ ትግራይ ዘለው ወረዳታት 10 ዓዲ ወጀራት እውን ሓንቲ ተጠቃሚት እያ ከም 10 ዓዲ ወጀራት ኣብ ሰለስቱ ሴክተር ላብ 253 ሚሊዮን ቅርሺ ኢንቨስት ጌርና ካብተን 59 ድማ 55 ፕሮጀክታት ናብ ግልጋሎት በቂዐን ያው ኦፊሻሊ ለመረቅና ንግነይ ማለት ፕሮጀክት 3R በኹናት ትግራይ ካብ ዝተጠቅዓ ወረዳታት ኣብ 16 ወረዳታት ትግራይ ዝሰርሕ ዘሎ እንትኸውን እዞም ፕሮጀክትታት ማሕበረ ቁጠባዊ ፀገማት ኣብ ምፍታሕ ዓብይ እጃም ከም ዘለዎም ዝሓበሩ ሓላፍ ቤት ጽሕፈት ዳግም ህንፀትን ሕውየትን ትግራይ ኢንጂነር ቴድሮስ ገብረ እግዚአብሔርን ምክትል ኣመሓዳር ዘዋደው ምብራቅ ትግራይ ኣይተ ሃይለ ስላሴ ገብረ ስላሴን በቲ ፕሮጀክት ኣብ ወረዳ 10 ዓዲ ወጀራት ዝተሰርሑ ህንፀትን ጽገናን እውን ኣመስጊኖም ንኻልኣይ ብርኪ ቤት ትምህርቲ ቀዳማይ ወያነ ዓዲ ቀይሕ ተባሂልን ኩለመዳዊ እታወታት ተምሃሮ ዝተማልአለን 35 ኮምፒውተራት ከም ተረከቡን ብምፍላጥ ዝተሰርሑን ዝተሃነጹን መሰረተ ልምዓታት ህዝቢ ብናተይነት ክከናኸኖም ድማ አተሓሳሲቦም ዝዓነዋ ቤት ትምህርቲ ጥዕና ማይ ኣብ ከይዲ ህንፀት ኢና ንርከብ ሓንቲ ወጀራት 10 ዓዲ ተጠቃሚት እያ ማለት እዩ ብቑዓትን ተወዳደርትን ወለዶ ክንሃንጽ ቀድሚያ ንቦ ናይ ትምህርቲ እዩ ዝጎደልም ንሕና እንዳማለና ንስኻትኩም ደሞ ካባኻትኩም ዝጽበ እቲ ተሃኒጹ ዝንኤ ብኣግባቡ ምጥቃም ከይበላሾ ምሕላው ከምዝዋ ክልተ ተወረዳታት እዩ ኣትዩ ዝድግፈና ዘሎ ባንክ ዓለም ዝድግፈን ኣብ ትምህርቲ ኣብ ጥዕና ኣብ ናይ ማይ ዙርያ መለሽ ከምዝዋ ዝሕግዘና ዘሎ ዝተፈራረሰ ጽገና ኣብያተ ትምህርትን ብሎክ እውን ብብሎክ ሓድሽ እውን ሰሪሕኻ ነቲ ተምሃራይ ምቹ ምምሃር ምስትምሃር ብዝጥዕም መንገዲ ተሰሪሑ ያከምቱ ለማዓንቲ ዝረአናዮ ከም መገሲ 10 ዓዲ ወጀራት በን ካብ ሳሕርት ወረዳ እውን ከም ዓይነታት ከምዝዋ ኣለና እዩ ማለት እዩ ኣብ ጣብያ ዓዲ መስኖ ዓዲ ቀይሕን ባሕር ጻባን ዘዘራረብናዮም ማሕበረሰብ ትምህርቲ ብወገኖም እቶም በቲ ፕሮጀክት ዝተሰርሑ ስራሕቲ ብምምስጋን ዘለው ተወሰኽቲ ጸገማት ብዝምልከቶም ኣካላት ክማልኡን ዝስርሑ ስራሕቲ እውን ኣብ ጽሬቶም ትኹረት ክግበረሎምን ኣተሓሳሲቦም ብኩሉ ደረጃ ድማ ብጣብያ ዓዲ መስኖ ምን ቀዳማይ ብርክ ቤት ትምህርቲ ጣብያ ዓዲ መስኖ ስለዝተኻኸለ ብጣዕሚ ደስ ሃለ ያቀኒና ሃምዚ ደለ ድማ ጸገማትና ንቃርፍ ብትግራይ ጸገማትና ንቃርፍ እንደሊ ኣብ ኩሉ ማሕበረሰብ ማለት እውን ኣብ ናይ ቤት ትምህርቲ ማሕበረሰብ ዝበሃል ዘሎ ኩሉ ዘሎ ተሓጓስ ወሰን የውሊ ከፍት ማቴሪያላት ግን ህዝውን ዘይተቀረፈለ እዩ ንኸይድ ምምሃር ምስምሃር ዓንቀፍታት ተበቃለውና ማቴሪያል ሕጽረት ዛዕነው በቤት ትምህርቲ ድም ጥጋን ቁሩት ጸጉን ነው ግን ጎደደታት ብዙሓት እናውጎም ትራንስፈርመር ነው ካሱውን ተወሰነ መጻሕፍቲ ደርጋ ከ10 እስከ 12 መጻሕፍት ባል ድማ አይለይ በቃ ወና ዳድልን ግን ኮምፒውተር ሕዝ ወላ ማውዝ ባዕላኩ አይፈልጣይ ማለት ነው 10 ኪሎ ለና 3R ሁሉ ዚ ብሳዕ ነይሩ ሳኸል ነውቲታት ግን ሕዝለ ليودوا ملخم فصموان ولم ملنا من تنا مسجنا هذا
ቆረግን ለይት ሰራሕትነትና መዳርግቲ አካላት መጽኦም ተልሪዎ ዛ ኮምፒውተርና ዛና መራት አክሰስ ተለማል ፕሮጀክት ስሪአር እቶም ፕሮጀክትታት ዘይተማልእዎም ብርክታት ንግልጋሎት ክፍት ኮይኖም እናሃለዉ ከም ዝማልኡን ካልኦት ጸገማት ብኹናት ዝተሃሰየ ሕብረተሰብ ንምቕራፉ ስራሕቱ አጠናኺሩ ከም ዝቕጽለሉን እውን አተሓባባሪ እቲ ፕሮጀክት 20 ዓዲ ወጀራት ኣይተ ህንጻ አፍሊጦም ዝሓፈስናዮ ምህርቲ ዓቐን ብዘይብሉ ድግስ ካብ ምጥፋእ ብምቁጣብ ንተመዛበልቲ ወገናት ኣብ ምድጋፍ ክንሰርሕ ይግባእ ኢሎም ነበርቲ ወረዳ ጉሎ መኸዳ ሕግን ስርዓትን ቤተክርስትያን ብምኽታልን ሓበራዊ ስርኢት ብምውፃእን ድማ ብኽነት ክነወግድ ይግባእ ኢሎም እቶም ነበርቲ ገረ እግዚአብሔር ገዳሙ ኣዘራሪቦም ኣሎ ልዕሊ ዓቐን ድግስ ኢኮኖሚ ማሕበረሰብ ኣብ ምድኻም ዓቢ እጃም ከም ዘለዎን ማሕበረሰብ ነዝን ምንካይ ክሰርሕ ከም ዝግባእን ዝተፈላለዩ ኣካላት በብግዚኡ ክገልጹ ይስምዑ እዮም ወረዳ ጉሎ መኸዳ እውን ካብቶም ብኽነት ዝረኣየለን ከባቢታት ምዃነን ዝገለጹ ርእይቶኦም ዝሃቡና ነበርቲ እታ ወረዳ ናይ ቤተ ክርስቲያን ሕግን ስርዓትን ብምኽታልን ሓበራዊ ስርኢት ብምውፃእን ብኽነት ንክተርፍ ክስራሕ ከም ዘለዎ ይሕብሩም እገሊያ ትስከረሎ እገሊያ ይመርዖሎ እናተባህለ ብሓቂ እቲ ብኽነት እናገደደ ኸይዱ እዚ ግን بحقي تمليس كان بعدان بهرصا نولد إن كان مأتوجن قطيبكا سب إن كله يو تكبر على ذا ترقو تكبر على ذا حتى ينبر عبدك ذلوا حتنا أبو منهم وحاوم ذلهم سبات يقبر له تخالي يقول أقل يدا نحن ناسين كا أقل يتولينا دي كونان ولا تحرصنا نقبر النابلو يقبر له وزي كن تخكل يكون مرعى تسكر نخسار أمبر نمخسب يولن مخنياتو نكاوط يخون نكاو جزع تعدي خايز جبر هذه تو مرعى تسكر تجبرون أنا هذا ودين تليني نوجه زخده خند عدا تشكي من هالو سديا أبخايا ميتو تسكر كجبر ويحوكايا وين بيت خايا ويحفت خايا ناتو هذا السدد انتاس إن كاونا هافتان كيد كاف شعب دقرات شعب مغلا زلة هاون ويزخم قداك جبر إناتو هذا زجبر مبروز عدزي وتاتون اللي نايكونا نجورو قلت حورة تسو كل جزيان تعيز زتي عيد لينا مرعى تسكر سيد لينا توهيل هذه قرب نام من تاي أتينا لنا تسكر هذه بقي غيركا أو دا مريم كعد الله ويلو وصين بيتك هنا هزبون يقبلوا وتو بعراي تايم صو طلع من تاي جبرات وتو بعراي كحرد كله حارس دو نحورة سوي أي تكمن تسكر كوت الله نفسات كوت اللهم تسكر كن حدا وجع جركا تسكر قبض حليفون نتسكرن مرعان زجبر زيتر اللي وصاي بمتراف نسقماتن نمن أسيدكم سرح عدلام مفتقرن كوعل وتلابيهم نتمرع تسكر تجبر جن دخومات محجات صدقون يركبا مسجناون يركبا أبدا جزنا وروحة مسيام عدم لمعات غيرهم نتهزبي تذكافلوا ونيرم جن زحشنيرو حلف زفر قطبا وردا غلو مخدا ايته كيدانه دبسايم اب 2017 2018 زمانه مهرتيم ابتا وردا كاب زلو لعلي 9000 هكتار تحراساي مريت تي 8100 بزرعات كم تشفنه بمحبار نزي بأوانو ام كاب يسرح كم زلون استرخه بمهرتي كاب بخنت كدحن سفحات منقسقاس يجبر كم زلون ارديوم توانا صقمنا يز وردانا يلنا زنصرنايو تو بخنتي مالتي زرعتي اتمو زرعت مساتو خعناي ناب زي تدلي مرعى تسكار كرستنا نتبهله زي كون بخناتيو زقاطم لو معمت جن مستو زلنا وانا وخنتات كللنا هاجرنا كبابينا مسرت كيرنا سفحت وعلاتات تكايدنا هنا مالتي حدا حبرتسبنا بسرعات بغيزي يلن مهرتو اكب كم زلوو مهرتو زبط كم زلوو دحرايك عن زبطون زاناي بخنت غداي مس بيت مهري مس محبرسب فروم طابياتات سفح مردا غيرنا اما بزحتي خبابي فلاي تسكر كترفينا زصعر زلو مالتي ابي وردا كلهم خدا بسنك بصلا استحاز مريتن كالوس اقماتن 1000 هكتار مريت بزراعتي كمزي تشفنون نمفلاط تخايلوم يونيفرسيتي رايا غزينا بمكلخال يسرح اللخيلو اتي يونيفرسيتي مس كوميشن صرا غزينا زوبا دبوب كاب استفلا لعبات صحفات استوكلو سمويان أبي مكل خالق عزينا دهيبو دما معبي سلطنا هيبو هفتو بسرات زلاخنا تصبصابيو تسفايت عدسه دما كمسب اواريد والله بمتحبار يونيفرسيتي رايان بيت صحفة سنة مقبارن صرق عزنان زوادو تقراي
مبل 22 عامت عالم لخ معلت صرا غعزينا ملكيتهم بانل مييت اكايدم دحري جونوسايداو كينات محبر قطواو صقمات ابستبرختلا تግራይ ገበናት غعزينا بغفيح زرአيلو ኩነታት ከም ዝተፈጠረን ነዝን ምክልኻል ዝውገኑ ስራሕቲ ከም ዘይዕዘቡን ተሳተፍቲ ትዘተ ተዛሪቦም ሰባት ሪኦም ኮመንት ጽሒፎም ምናምን ንሓልፉ ኩነታት ክኾን ይውሊ ንሕና ክንገብሮ ዘለና ዳዩ ነገራት ኣብዚ ተወያይና ትንመጽ ሪስፖንስላ ሙስና ዝጽየፍ ትውልድ ክፈጥር ንኽልኒና ሙስና ጠቅላላ ክንጽየፍ ንኽልኒና እንደ ህዝብም እንደ ተቋማትም ያለው ሐሳብ በጋራ እየሰራን ከሄድነ ያው ይቀንሳል ውልቀ ሰብ ኮነ ትካላት በሐባር ተዋዲድና አንተ ሰሪሕና ግዕዚና ዘይጠፍሉ ምክንያት የለን ስለዚህ በቀጻልነት ግዕዚና ጽየፍ ወለዶ ክንፈጥር ይግባ ፍጻም ስራሕ ክትትል ጸረ ግዕዝናን ብልሽዋ አሰራርሓን ዩኒቨርሲቲ ራያ ወይዘሮ ካሕሱ ደቦል ብውልቀ ሰባትን ትካላዊ አሰራርሓትን የጋጡም ዘለው ጸገማት ግዕዝናን ምክትታል ስትራቴጂክ ሰነድ ተዳልዩ ናብ ተግባር ምንቅስቃስ ክእተዩ ይብላም የሚፈጠር የሙስና ሂደቶች አሉ ዝፍጠሩ ግዕዚና አለው ነዚህን ምክልኻል ከም ትካል ናይ ስነ ዜጋን ስነ ምግባርን መማህራን በዓል ሙያ ሕግን ዝርከብዎ ሓሙሽተ ኮሚቴ ነቲ ክፍተት ንምእራምን ግዕዚና ንምክልኻልን ጽንዓትና ተኻየደ እዩ ምክትል ሓላፍ ቤት ጽሕፈት ስነ ምግባርን ጸረ ግዕዝናን ዘዋደው ትግራይ ኣይተ ኪሮስ አብርሃም ኣብቶም ዝሓለፉ ዓማውቲ ግዕዝናን ብልሽዋት አሰራርሓትን ምክልኻል ብዘኽል መንገዲ ስራሕትን ክውገኑ ስለዚ ተገበረ ግዕዝና ይስፋሕፋሓሉ ይብሉም መሬት ተንከፍቲ ሕድ ብጣዕሚ ሓደጋ ኮይኑ ዘሎ ማለት መሬት ተንከፍ ኣብ ምጽራይና ንርከት ብኣብዛኛው ታኢዚ ሕዚ እቲ ሓይል ሰብና ውሕድ እዩ ዘለውና ምጽራይ 3-4 ካብኡ ዘይበዝሕ እዮም ካብኡ ድማ በጀትና ውሕድ እዩ ብዚ ፈጥና ዳብ ተግባራዊ ምእታው ንእሽተይ ምዝንጋዓት ኣለውና እዮም ኮይኑ ግን ኣብ ምጽራይ መዳዩ ብዙሕ ኸይዲ ንኸውድ ኣለና ጥርጥራት ሕዝና ኣብ ብያው ክሳብ ግዜ ቆጠር ቤት ፍርዲ ዝወፅለው ኣብ ኸይዲ ኣብ ቁጥጥር ዘውዓልናዮም ኣለዉ ማለት ፕሬዚደንት ዩኒቨርሲቲ ራያ ፕሮፌሰር ታደሰ ደጀኔም ግዕዝና ምስተፈጸመ ካብ ምርኣይን ንግዕዝና ዝጽየፍ ዝተማለ ስነ ምግባር ዘለዎ ወለዶ ንምፍጣር እቲ ዩኒቨርሲቲ ምስ መዳርግቲ ትካላት በሓባር ከም ዝሰርሕ አብሪሆም ከሙስናው በፊት ግን የሚቀርበው ግን ስነ ምግባር ነው ቅድሚ ግዕዝና ክረአ ዘለዎ ጉዳይ ስነ ምግባር እዩ بسنة مقار سانة السب قعزينا يصيف سلزي قعزينا نمكلخال بسنة مقار سانة ولدو عم مفراي ناي كل زيقا حلاف نتيو أتا حزام ردأتا بمزمان وصيتاوي قطاوين أتا مهافت بمتقبار قال سيس أراق عزينا كنت أنا خرينا زبل زركوبهم بعال 10 نتوتات مجلس قوام بموصاء اتمدرغ تزازيموم كاب تلفزيون تግራይ ዜናታትና ሓዙንና ኣጽሪም ዝኸበርኩም ተመልከትና ካብ ዝብም ኣጻል ድማ ዜናታት ቢዝነስ ሰዓት بمسارحتنا هافتو قبرو دحز حصار مسغاغريت قربنا يمسكن عليهم سلام طعنا هبلي زغوركم تملكتنا نزعلت زي زحرنا يوم زيناتات بيزنس حيزه قريب لكم مكتتالكم عديمه بمنجست فيدرال زوص حدوش اواج جبري كونتات نغاداين قطبات تግራይን ኣብ ግምት ዘየተው በመዃኑ ፖለቲካው ውሳነ ከገበረሉ ኣብያተ ምኽርን ንግድን ዘፈር ማሕበራት ትግራይን ሓቲቶም ገብረመድህን ተወልደ መድህን ተወሳኺ ይዘሉ ቤት ምኽሪ ንግድን ዘፈር ማሕበራት ትግራይን ቤት ምኽሪ ዘፈር ማሕበራት ትግራይን ኣብ ዝሃብዎ ሓበራዊ መግለጺ ብሰንኪ ጀኖሳይዳዊ ኩናት ትግራይ ኣብ ልዕሊ ማሕበረሰብ ንግዲ ትግራይ ዝበጽሐ ዕንወት ንምሕዋይ ድሕርስ ስምምዕ ሰላም ፕሪቶሪያ ሓይሊ ዕማም ሕውየት ፋይናንስ ትግራይ ተጣይሹ ኣብ ስረዛ ወለድ ዕዳን ቅጽዓትን ኣብ ምምችቻው ቀረብ ልቃሕን ሸርፎ ወፃን መንግስቲ ፌደራል ተስፋ ዝህብ መፍትሒ ክርከብ ልዝብ ተጀሚሩ ምንዋራ ዘኻኺሮም እንተኾነ እዚ ካብ መጽባዕ ሓሊፉ ዛጊድ ጭቡጥ መፍትሒ ከም ዘይተረኸበ ሓበራዊ መግለጽትን ማሕበራት ዘቕርቡ ኣይተ ቶማስ ዋሲሁን ይገልጹ ምስ ምንዋ ሓደ ዓመት ተታሒዙ ክፍጸሙ ዝተነጸሩ መፍትሕታት ስረዛ ወለድን ቅጽዓትን ቀረብ ሸርፎ ወፃይ توسخ القحن كالوتم بزي متقوارومن كلهم سلاو منقدتات بمختال علبات كساب زركب جزيهم محدار تقراي بانكتات أو تقراي زركب زخون يخون نبرت ناي حراج ناي محراج صراحة أو كبلو حلاف النت نكوسد نحتت أزي كلطف علبات كساب زركب محبر سونا قادو أبو قن آبالات بورد اتن محبرات كوينو سلام أو بوليتيكاو كالسكا كايدن جزيهم محدار تقراي ون تخروتي بكسر حلو صويعهم كورتك لا مستر بكتتها بوليتيكاو فتح بهصوص مكونا أب تحت وررت حيلتات مع أوبي مع خلاتن زركبو بفلاي نقادة معراب تقراي أو صقم أو زركبو لخناتات بانكدات نبرت نقادة شم أم الزوار تسأميلهم يركو استقبار قلص جهسات مسل نقادة كام مخان زليلو تسفان أرزن أما نقول منقسن نقادة زي مت ما زفتر إكي تقبار بمخانو كله زملكوت أكل كخوننون
كل قلة حتى بمحاو كسرحن نحتت ምክትል ፕሬዚደንት ቤት ምኽሪ ዘፈር ማሕበራት ትግራይ ኣይተጸጋይ ሓድጉ ቅድሚ ኩናት ኣብ ነጋዶ 32 ቢልዮን ብር ልቓሕ ከም ዝነበረን ሰንኪ ኩናት ብሔራዊ ንግዲ ኢትዮጵያ ብዕላው ደብዳቤ ካብ ግልጋሎት ወፃኢ ኮይኑ ብምጽንሑ ሕዚ ተለቅሓይ ኣደዳ ቐጽዓትን ወለድን ኮይኑ ኣብዚ ሕዚ እዋን 80 ቢልዮን ብር ከም ዝበጽሐን መንግስቲ ፌደራል ሕቶ ማሕበረሰብ ነጋዳይ ንፖለቲካዊ ትሕጃ ካብ ምጥቃም ወፂኡ ጭቡጥ መፍትሒ ከቕምጥ ይግባእ ይብሉ ብሰንኪ ዝተፈጠረ ወለድ ብሰንኪ ዝተፈጠረ ቐጽዓት ብዕላው ደብዳቤው ዝዓጸወሉ ከይዱ ኣብቲ ነጋዳይ ኣብ ነጋዳይ ጥራሕ ዘይኮነስ ኣጠቕላላ ህዝቢ ትግራይ ኣብ መንግስቲ ትግራይ ተጸጽዕኖ በፂሑ እዩ ሕዚ ናብ 80 ቢልዮን ኣካባቢ ተጸጊዑ ይርከብ እዚ ማለት ብኣንጻር ኣጠቕላሊ ናይ ኢኮኖሚ ዘሎ ትርጉም እንትርአ ተሎ ብጣዕሚ ሓደጋ እዩ ምስ ክቡር ጠቅላይ ሚኒስተር ዶክተር አብይ አሕመድ ኣብ ዝገበርናዮ ምይይጥ ናይ ንግዲ ማሕበረሰብ ሕቶ ፍትሓዊ ሕቶ እዩ ምስ ምንም ክትሓዝ የብሉን ስለዚ ክንፈትሒና ክንፈትሖ ስለ ዝኾንና ኣብ ቀረባ ግዜ ክነፍልጠኩም ኢና ዝብል ተስፋ መጽዓ ተዋሂቡና ነይሩ ናይ ንግዲ ማሕበረሰብ ሕቶ ኣጠቕላሊ ናይ ትግራይ ናይ ኢኮኖሚ ሕቶ ምስ ንኾነ ናይ ፖለቲካ ትሕዝቶ ሆስተጅ ክትሓዝ የብሉን ማለት እዩ መብዛሕትአን ኢንዳስትሪታትን ፋብሪካታትን ትግራይ ስራሕ ኣብ ዘይጀመራሉ ኣብ ቀረባ እዋን ዝወፀ ኣዋጅ ግብሪ ንኩነታት ትግራይ ዘየገናዘበን ተወከልቲ ዘይተሳተፉልን ብምዃኑ ክእገድን ክጸንሕና ተሓሳሲቦም ዳርጋ ኣብቲ ናይ ዝሓለፈ ዝነበረ ኣዋጅስ ልዕሊ 4 ዝኾኑ አንቀጻት እዮም ተስተማሓይሾም ማለት እዩ እዞም ዝመሓይሽ ዘለው ግን ብመሰረቱ ምስ ናይ ትግራይ ጭቡጥ ኩነታት ማእኸል ገይሮም ዝወፀ ይኮነን 2.5% ካፍቱ ናይ ዝሓለፈ ግዜ ዝኸፈልካዮ ትኸፍል ይብል ተኣዋጅ ማለት እዩ 2.5% ነጋዳይ ተኮር ዘይኮነን ኢኮኖሚ ተኮር ዘይኮነን ብቐጥታ እውን ንሓደ ኣካል ጥራሕ ዝጠቅም ኣዋጅ ኣውፂኻ እሞ ከይተማያጥካሉ መወክልና ዘይብልካ ከምኡ ክኸውን ኣይነበረን እዩ ነጋዶ ትግራይ ብጀኖሳይዳዊ ኩናት ኣብ ልዕሊ ዝበፅሖም ከቢድ ዕንወትን ኪሳራን ዘለዎም ዕዳ ምስ ወለዱ ክኸፍሉ ይግደዱ ከም ዘለው ኣብ ከተማ መቐለ ኣብ ዘካየድዎ ዘተ ገሊጾም ማሕበረሰብ ንግዲ ትግራይ ዝበፅሖ ዕንወትን ኪሳራን ኣብ ግምት ዘእተወ ስረዝ ዕዳን ዕድል ልቓሕን ክግበረሉ ድማ እቶም ነጋዶ ሓቲቶም ንጸብጻብ ታደለ ዳኘው ሸዊት ኪዱ ከምሳብ ቀርቦ እዩ ማሕበረሰብ ንግዲ ትግራይ ኣብ ዘጋጥሞም ዘለው ቁጣዊ መሓለኻታትን መፍትሕታትን ኣመልኪቶም ኣብ ከተማ መቐለ ዘትዮም ብዝተፈጸመ ጀኖሳይዳዊ ኩናት ኣብ ማሕበረሰብ ንግዲ ትግራይ ከቢድ ዕንወትን ክሳራን ከም ዝበፅሐ ዝገለጹ ፕሬዝደንት ንግድን ዘፈር ማሕበራትን ትግራይ ኣይተ ብሩህ ሃፍቱ ዝዓነወ ንግዲ መሊስካ ንምሕዋይን ኣብ ነጋዶ ዘሎ ቁጣዊ ፀገማት ንምቅላልን ህፁፅ ፖለቲካዊ ውሳነ ከም ዝጠልብ የገንዝቡ 2 ዓመት ዝነበረ 3 ዓመት ተወሲኹ 5 ዓመት ናይቲ ዝነበረና ተለቃሕናዮ ዕዳ ب20% እኳ ተሓሲብናዮስ ናይ ወለድ ተተወሲኽዎ ቀጽዓት ተተወሲኽዎ ካብን ላዕሊ ኮይኑ ማሕበረሰብ ንግዲ ኣብ ሓደጋ ይወድቕ ስለ ዘሎ መፍትሒት ሕዘ ዘይመጽያ ኩላትና ጠቕሊልና ኣብ ሓደጋ ክንኣቲና ብዝብል 17 ኣባላት ዘለዎ ሓይሊ ዕማሚ ተጣይሹ ካብቲ ብሔራዊ ባንክ ጀሚርና እስካዕ ገንዘብ ሚኒስተር ናይ ኢኮኖሚ መኸርቲ ዝበሃሉ ኩሎም ኣካላት ብኣካል ረኺብና ባንክታት እውን ዋና ዋና ዝበሃሉ ረኺብና እንታይ እዩ ክግበር ዘለዎ ኢልና ምስኣቶም ዘተምስ ገበርና መፍትሒው ፖለቲካዊ ውሳነ እዩ ፖለቲካዊ ውሳነ እንተኾይኑ ከዓ ነዚኣ ዝውስን ኣካል መን እዩ ፌደራል መንግስቲ ዝመርሕ ዘሎ ተላዕለዋይ ኣካል እዩ ነጋዶ ትግራይ ፍትሓዊ ሕቶ ንዝምልከቶም ኣካላት ክሓቱ ጸኒሖም እዮም ዝበሉ ኣተሓባሪ ሓይሊ ዕማም ሕውየት ነጋዶ ትግራይ ኣይተ ገብረመድህን ሃይሉ ይኹን እምበር ዛጊድ መፍትሒ ከም ዘይተገብረሉ ይገልጹ ሩኡይን ዓለም ዝመስከረሉን ፀገማት ኣብ ልዕሊት ማሕበረሰብ ንግዲ በፂሑ ዘሎ ዝእመነሉ ፍትሓዊ ሕቶ እኳ እንተኾነ ካብ ክልል ጀሚሩ እስካዕ ፌደራል መንግስቲ ዘሎ በተለይ ቤት ጽሕፈት ቀዳማይ ሚኒስተር ክንደ ዓይኒ መርፍእ ትኸውን መፍትሒ ኣይተረኸብን ነዚ ፍትሓዊ ሕቶ እዚ ግቡእ መልሲ ስለ ዘይተዋና ተኸታታሊ 3 ዓመት እስካዕ ሎመዓልቲ እዚኣ ትበሃል መፍትሒ ስለ ዘይተረኸበት ኣንፈትና ክንነፅር ማእኸል ዝገበረ እዩ ናይ ሎመዓልቲ ዋና ዕላማና መንግስቲ ፌደራል ኣብ ማሕበረሰብ ንግዲ ትግራይ ዝበፅሕ ዕንወትን ክሳራን ኣብ ግምት ዘእተወ ስረዛ ዕዳን ዕድል ልቓሕን ክግበረሎም ድማ ተሳተፍቲ እቲ ዘተ ፀዊዖም ኣብ ነጋዳይ መጠን ኣነ ልቓሕ ኣለና ባንኪ ማኪና ነይርኒ ተወሲድ እዩ ህንፃ መሳርሒ ነይርኒ ተወሲድ እዩ ንብረተይ ተወሲድ ኩሉ ተገፊፉ ተወሲድ ኣነ ከምዚ ኣይለ በይነይ ፅርግያ ቀሪየ ኣለኹ ኣነ ሰዓት እዚ ማለት እዩ ለተሓስክዋ ገዛ ኣላ ምንም ከድሕና ኣይክእልን ፋይናንሻል ትካላት ዝበሃላ ወይ ድማ ተን ባንክታት ዝበሃላ ሰዓተን ኮይና ንሰርሕ ነበርና ትካላት እውን ኩለን
ቀይሕ ካርድ ናይ ምጥፋእ ካርድ ለሪአና ኣለዋ ህዝቢ ማለት እዩ ልቃሕ እውን የለን ዕዳገ ነብዛና ከም ንወልድ ኣሎ ባንክታት ኩሉ ግዜ ንግሆ ይነግረና ኣሎ ኣብ ክንዲ ምትብባዕ ብዙሕ መሓለኸታት እናሓለፈ ኣብ ከቢድ ኩነታት እዩ ዝርከብ ዘሎ ክትከፍል ተኮይንካ ክትሰርሕ ኣለካ ክትንቀሳቀስ ኣለካ ልቃሓት ክማቻቸወልካ ክኽእል ኣለዎ ስለዚ እዚ ኩሉ ክኾነ ይከኣለና ነዚ ኩሉ መፍትሄ ክግበረሉ ክኽእል ኣለዎ ብሰንኪ ኩናት ነጋዳይ ትግራይ ሃፍትን ንብረትን ኣብ ዝዓነወሉ ወለድ ዕዳ ክኸፍል ኣገባብ ኣይኮነን ዝበሉ ምሁር ስነ ቁጠባ ዩኒቨርሲቲ መቐለ ረዳት ፕሮፌሰር ኣርአያ ሓጎስ ዝምልከቶም ኣካላት መንግስቲ መፍትሒ ክገብሩሉ ይግባእ ይብሉ ሓደ ነጋዳይ ክልቃሕ ከሎ ካብ ባንኪ ከትርፍ ኢሉ ይኹን በር ነጋዳይ ትግራይ ከትርፍ ዝትረፍስ ናብ ስራሕ ኣትወን ከም ዘሎ በሪስ እዩ ከም ዘሎ ዓኒ እዩ ስለዚ ነጋዳይ እዩ ክሓዊ እንተኮይኑ ቀንዲ መፍትሒ ክኸውን ዝኽእል መንግስቲ ናተይ ኢሉ ከም ኣጀንዳ ወሲዱ ውሳነ ክውል ኣለዎ ዝኸበርኩም ተመልከትና ሓዚ ድማ ኩነታት ሸርፎ ጻዘር ሰደቃና ክትከታተሉ እንግደኩም ሰላም نزيناتات بيزنس زاربنا هافتو أزينا نمسكن أنتن قتل زيناتات سبورت قاربنا مسارتنا حبن كحسايد زبينا له ناب حبن كسق أقرأكم سلامتنا هبلي كما يتصنحوا تخطاتلتنا أديان بوني مسكن بقطمات CBE بريمير ليج إثيوبيا زتمت زعبا كنجمر تشاي سومن مرح قبر قطمات CBE بريمير ليج إثيوبيا لومي حدث أوتا تساليتو غانتا سحول شرا مس غانتا ولايتا دچاس ترخوا المرح قبر نيرو مدرجن تشرا دما حدن حرب زغنو وصيت تفلالي يالا تصوتا حد معرم فصمتا زرخبن تخون تخطاتل سالسا غزي سيرات وصل عدل دما امخينا لا غانتا مدرجن شرم اب قصات صنح سلطان دانيال صهين مسايت فرن زرخبت صوتاش مكت غوغسا بفصم قلا اب مبل 54 دقيقه بزو قصرا جول مدرجن شركس اب مبل 88 دقيقه مريحه ازارياس ابيل جول أغزيرو نت بتماغيلا وتيالا مدرجن الشرة دحر تغاتا تاريخ اللي تصوتا جول استقصر خوينو ناب ربع درجات ديبا لعدلونا مخينالا قدام إثيوبيا نقد بانك مس والوالي يونيفرسيتي دغرات ساعات شوعة تصوتن كسال طاين أبخلوت مرا قبرتات عداما كتمام مسقدس جيورغيس دريداوا كتمام سيداما بنا شجر كتمام سباردار كتما هوسا كتمام مشال تصوتن زسالتا غانتاتاتين التي سنبت توم مرها قبرتات قتيلهم مقالة سبع اندرتا مس فاسيل كنمان تراخبا هديا وسانا مس نجيل ارسي 4 منج مس إثيوبيا ونادما خالوت زغطول صوتات يوم نقد ما CBE بريمير ليج إثيوبيا غانتا سيداما بنا ب10 تشانت نتبن تمرحم فاسيل كنمان إثيو إلكتريكن ب10 6 نتبي اب خلاين سالساين درجه يركبا مشال ب10 5 نتبي اب 4 درجه لا زرزرنا بزحزنا لزعوا بشت عدك سجر كلخو بستقبر اللهم دقف عتقي نزبلة صوتيت زلع علم كم زغنن تنكرهم كم سرحن أبلات بروجكت أتلتكس كتمام غلا جليسو مالهم حلف قوارد السنادو بسقاو زفر قربي
ኣብ ትግራይ ካብ ዝርከባን ብፌደራል ደገፍ ዕጥቂ ካብ ዝግበረለን ፕሮጀክት ኣትሌቲክስ ሓንቲ ዝኾነት ፕሮጀክት ኣትሌቲክስ መቐለ ኣብዚ ዓመት እውን ደገፍ ናውቲ ዕጥቂ ስፖርት ተገይሩላ ኣሎ ዝተገበረሎም ደገፍ ዘመስገኑ እቶም ኣባላት ንዝበለፀ ውፅኢት ከም ዘለዓዕሎም ድማ ይገልጹ ሕና ሞጌ የብልናይ መብዛሕትኡ ዘሎ ሌቨል ያው ትሕት ሌቨል እዩ ባዕሉ ልኽእል መብዛሕትኡ ትረዲካን ስለዚ ጫማ እንድሕር ለየብልካ ጫማ ክበካ ተሎ ክዳን እንድሕር ለየብልካ ክዳን ክበልካ ተሎ ዝኾነ ኣብ ኣእሙሮኻ ልተሕድሮ ስምዒት እኒኦ ብጣዕሚ ደስ ይብል ነቲ እዚ ክዳን ዝተዋሂብካ ብዚ ትጎይት ኣለካ ለባዕሉ መልእኽቲ እኒአዎ በተለይ ካብ ትግራይ ወኪሎም ብምኻዶም ንኣና ለፅቡቕ ጅማሮ እዩ ካብ ትግራይ ኣትሌታት እኒአው እዮም ብዝብል ሓሳብ መፅኦም ኳስ ሪኦምና እዮም ዕጥቂ እዚ ዝሃቡና ባዕሎም መፅኦም ሂቦምና እዮም እና ኣብ ትግራይ ኣትሌት እኒአው እዩ ንኽውልስ ኣብ ውሽጦም ሳምሃም ድሕድሩ ገይርዎም እዮም እሶም ብምኻዶም ብጣዕሚ ሕጉስቲ እየ ንፕሮጀክትና 23 ተምሃሮ ኢና ተሃዩና ብጣዕሚ ደስ ይልና እዩ ብውጤትና መቐለ ፕሮጀክት ኩልሻዕ ሓሪፍ ውጤትና ነምፅእ ካብተን ኣብ ትግራይ ካብ ዝርከባ ፕሮጀክት ኣትሌቲክስ ውፅኢታዋን ኣትሌታት ናብ ጋንታት ብምፅምባር ኣብ ቅድሚት ትስራዕያ ዝበለ ኣሰልጣኒ እታ ፕሮጀክት ኢንስትራክተር ኣዱኛ ሓጎስ እቲ ሕዚ ተገይሩ ዘሎ ደገፍ ዕጥቂ ስፖርት ብሉፃት ኣትሌታት ኣብ ምብቃዕ ሓጋዛይ እዩ ይብል እዚ ብሓፈሻ ክረአ ተሎ ውፅኢትና ናብ ክለብ ብምስጋር ይኹን ኣብቲ ናይ ክልል ወኪል ካብ ምኻድ ክልል ወኪሎም ካብ ዝኸዱ ኣትሌታት ኣብ ትግራይ ብዙሓት ኣለዉ ሓንቲ ኣዝያ እንተናእሰስ 5 6 7 ቆልዑ በብዓመቱ ኣብ ዝግበር ውድድር ወኪሎም ኸዱ እስካብ 10 ዝኸዱ ወቅት ኣሎ ሕዚ ዕጥቂ ተዋሂቡ ማለት ሓደ ኣትሌት በቃ ጫማ ተዋሂቦም ኣሎ ስፓይክ ተዋሂቦም ኣሎ ዎኪንግ ሹዝ ኣሎ እና ስፓይክ ኣሎ ትሬኒንጎም ብዝተማለ መልክዕ ንክሰርሑ ይሕግዞም ካብኡ ኢኒሺየት ኮይኖም ድማኒ بمول لبنات يم سرتون قالوا أتكلم حرزي ولا محس يوم لهم قال يوم مسانا زلوا قالوا جام كونغو زجور لو شابات تغيرهم دقوي لو السنة يبغى على سايد إفكت لو أفتح بقعتهم مرة كونه أفتح إنه أمني يبغى على شجر لو أبز عمت نشدشتين بروجكت أتليتكس دقفنا وتعدك سبورت كم زتجبر زحبرة أبال فتس عمي سراح بدرشين أتليتكس إثيوبيا بنيام مروت بزي تفلت مغنيات استقلنا ساعة كلت بروجكت أتليتكس مثل زملك تأكل بمزرب نبتي كرمكينات زنبرة وكنتات نكمل لسا سعر يجبر كم زلو إزارب بزي بتجري علوتن سمنت بروجكتوش يزوركو نبرة أب تجري أب زرك باشا مونتين بروجكتات أتليتكس نازوركو جمجمة كايدة أب تنشدش لون دقف سبورت غيرنا إنهم كينات شمونتا بروجكت أتليتكس ينير مهنياتو قلتي بزي كوناكين اتنكلتا تغنيسن حزبين مثل بريزيدنت فيدريشن أتليتكس تجري مزراب اتنكلتا كملسا كنسرحينا بروجكتوش لمملس كتجري أتليتكس فيدريشن بريزيدنت راس فزعمي قاتوايتنا البروجكت كتمام مقال حوسو شدشت بروجكت أتليتكس أبز عمتون دقفنا وتعتق سبورت كمز تقبر لن تحبيرون ቤት ውድድራት ምስታፍ ላማሰኒ ቆም ይሰርሑ ከም ዘለው አባላት ጋንታ ኩዕሶ ስኬት ከተማ ዓዲግራት ገሊጾም ኣለዉ ብርሃነ በየነ ምስቶም አባላት ዝገበረ ጻንሒት ከም ሰብ ቀርበ ኣብ ዝሓለፈ ውድድር ዓመት ብሉጥ ውጽኢት ዘመዝገበት ያ ጋንታ ኩዕሶ ስኬት ከተማ ዓዲግራት ፋኒኤል ግርማይ ናትናኤል ፀሃየን ሽሻይ ገረዚሄርን አባላት እታ ጋንታ እንትኾኑ ኣብ ዝሓለፈ ውድድር ዓመት ዝረኸብዎ ልምድን ዓቕምን ንምዕባይ ጠንኪሮም ይሰርሑ ከም ዘለው ይዛረቡ أوز خمس سريع وزدلهم بحرف ملك سلطنة الناس خيرية. ترينينغ دسالي سومن سأستجزين سرح لنا اشتغل لنا عامي أو دسالي. كفتو الدرجات بزح المدينة قاسمنا له بزحت شامبيون كوينا هنا كفت شامبيون دمنا تمهرنا لو تناجرنا ما حشنا نخيز لنا ناتصل دم ونجون سرحنا هنا نأمن. ጋንታ ኩዕሶ ስኬት ከተማ ዓዲግራት ኣብ ትግራይ ዘሎ ምንቅስቃስ ኩዕሶ ስኬት ንምምሕያሽን ትግራይ ብምውካል ናብ ፕሪሚየር ሊግ ኢትዮጵያ ንምሕላፍን ተቐንዲ ዕላምኦም ምዃኑ ወሲኾም ይገልጹ 2018 ኣብ ኢትዮጵያ ፕሪሚየር ሊግ ንምስታፍ እዩ በጀት ብቻ ይደለካ ኩዕሶ ስኬት ፕሪሚየር ሊግ ንምእታይ ያው ሓደ በዓል ሃፍትና ትካላትና ዋጋዕና ንርከብ ያው ተስፋና ፕሪሚየር ሊግ ንምስታፍ أبي لوطي عاوت نخنمت كم إننا ድማ عبيت الناس جبرة already نبني هجراوي يكون استفلا الإنترنت باسكتبول نخعب بالمقباري نا إثيوبيا شامبيون مخاني تارجتنا ويكعز حشخاو نا أفريقيا قالون تخيلنا هنصارينا بدم ما نصرحنا تسفان نقبل منقصاص ኩዕሶ ስኬት ትግራይ ንምንቕሕን ኣድላይ ትኹረት ገይሮም ስልጠና ይሰርሑ ምህላዎምን ብደረጃ ትግራይ ውድድር ኩዕሶ ስኬት ንምድላው ኣብ መንቅስቃስ ከም ዘለውን ዝገለጸ ድማ ኣሰልጣኒ ጋንታ ኢንስትራክተር ሙሉጌታ ኪሮስ እዩ እቲ ባስኬት ናብ ዝለዓለ ደረጃ ንምብጻሕ ከም ሓደ ጋንታውን ከምኡውን ኣብ ትሕቲኦም ዝኽተሉ ፕሮጀክት ሓቒፍና ንንቀሳቐስ ኣለና ኢና ስማዓት ፀገማት ማለት እዩ እና ኣጠቃላይ ከም ትግራይ ናይ በፂሕካ መልሲ ውድድር ንምጅማር ኢና ዛ ዓመት ትልሚ ሒዝና ዘለና
ተተሳኺዑን ኣብቲ ናይ ፕሪሚየር ሊግ ተሳትፎ ንምግባር ኣብኡ እናፃዕርና ኢና ንርከብ زحشة قانتا بمخان أب عبيتو لدراسة المستاف يسرح مهلاهم زغلصة انستراكتور ملقيتا نزا عودة سبورت زوها وطمتا تحت بمخانون زملكتا خلو دقاف خقابرن تسويعو ኣብዚ ዘሎ ስፖርተኛ ካብ ብዙሕ ነገራት ረሒቑ ኣብዚ ውድድር እዚ ተጠቃማይ ተሳታፋይ ንኽኸውን ኣብ ደገ ዘሎ ይኹን ኣብ ውሽጢ ዓዲ ይኹን ንዓይ ሲምልከተኒ ንዝብል ስፖርት እዚ ድጋፍ ክንፅውዕ እንደሊ ነዚ ጋንታ እዚ ብውስን መልክዑ ዝተፈላለዩ ናውቲ ስፖርት ሓገዝ ከም ዝተገበረሉን ንቐጻሊ ክሰፍሕን ካልኦት ጋንታታት ክፍጠሩን ድጋፎም ኣጠናኺሮም ከም ዝቐጽሉ ተዛረቡ ድማ ኣተሓባባሪ ሓላፊ ቢሮ ካቶሊካዊት ቤተ ክርስቲያን ዓዲግራት ኣባ ተስፋይ ሃይለስላሴ እዮም ድልየትና ኩሉ ግዜ ጥራሕ ንሶም ኣይኮነን ተካእቲ እውን ክፈርዩ ብላዕሊ ቢሲ ቡድን ተተሓሒዙ ካብዚ ኣብ ዞባ ካብ ዞባ ናብ ክልል ካብ ክልል ናብ ሃገር ንኽዓብዩ ድልየትናን ሓሳብና ኩሉ ግዜ ግን ክስርሐሉ ድልየት ኣለና ንሱ እውን ብዝተኻእለ መጠን ክንሰርሐሉ ኢና ተስፋ ዘለና ክቡራት ተመልከትና ዜናታት ስፖርት ቴሌቪዥን ትግራይ ብቀጥታ ምክትታል ጸኒሕኩም ዜናታት ናዛዚብና ብሩክ زيناتات ቋንቋ ትግርኛ ዝዕለተ ብዜና ክንዛዝም ዝኸበርኩም ተመልከትና ምሳና ጸኒሕኩም ንምክትታልኩም ካብ ልቤና ነመስግን በብዘለኹም ሰናይ ግዜን ሰናይ ምሽትን ክኾነልኩም ተመኒና ሰላም